ቀልድታትን ኣሽሙራትን ፍልስፍናን ምህረይ ወልደሃንስ። ምህረይ ወልደሃንስ ምስ ሓደ ስርሑ ተሸካሚ ግዙፍ ሰብኣይ ኣብ ትሕቲ ሓወልቲ ኣኽሱም ኮፍ ኢሎም እንከለዉ፣ እቲ ሰብኣይ፣ "ኣቱም ምህረይ፣ ወለድና ዓለም ዘደመመ ፈረንጂ ሃህ ኢሎም ዝርእይዎ ጥበብ ሰሪሖም ሓሊፎምስ፣ ንሕና ተሸከምቲ ኮይንና ተሪፍና" ይብሎም። ምህረይ ክምስ እንዳበሉ፣ "ኣነን ንስኻን እኳ ካብቶም ጠቢባውያን ዶ ኢልካና ኢኻ? ካብቶም ተሸከምቲ ኢና እንኾን" በልዎ ይበሃል። ኣነ እውን እምበር ካብቶም ተሸከምቲ ወገን ኮይነ፣ ቀልድታት ምህረይ ካብ ዝወደቕዎ እንዳልዓልኩ ኣኻኺበ ተሸኪመ እንሆኸስ ሸኽመይ። ሓጺር ታሪክ ህይወት ምህረይ ወልደሃንስ ወልደኣብዝጊ። ምህረይ ወልደሃንስ ወልደኣብዝጊ 28 ሕዳር 1917 ዓመተ ምህረት ኣብ ማእኸላይ ዞባ ኣኽሱም ኣብ ወረዳ ናዕዴር ዓዴት ቁሸት ጎዲቆ ተወሊዶም። ዕድሚኦም ትምህርቲ ምስ ኣኸለ፣ እስካዕ ጎጃም ከይዶም ዕሙቕ ዝበለ ትምህርቲ ክህነት ተማሂሮም ብምምጻእ፣ ኣብ ዓዴት ደብረ ገነት እንዳ መድኃኔዓለም ቤተ ክርስቲያን ክቕድሱን ከገልግሉን ጀመሩ። ምህረይ ወልደሃንስ ኣብቲ ግዘ ንሱ ህዝቢ ዘኽብሮምን ዝፈርሖምን ምዕሩግ መልክዐኛ ከደራይ ቀሺ እንትኾኑ፣ ብፍላይ ብሊቅነቶም ብዙሓት ኣቕሽቲ ዝቐንኡሎም ከም ዝነበሩ ይንገር። ኣብ ዓዴት ቁሸት ጎዲቆ ጎጆ ፈልዮምን ኣቦ ሰለስተ ቆልዑት ኮይኖምን፣ ከም ኩሉ ገባር ኣብ ዓመት ሓደ ግዘ ሰማይ እንዳተጸበዩ፣ ብሕርሻ ካብ ዝረኽብዎ እቶት ስድርኦም እንዳመሓደሩ፣ ረኸቡ ሰኣኑ ተመስገን ኢሎም ፈጣሪኦም እንዳገልገሉ ይነብሩ ነበሩ። ኣብ ትግራይ ዘመነ ኣንበጣ እንዳተባሃለ እስካብ ዝፍለጥ 1951 ዓመተ ምህረት ጎቦታት ዓዴት ከይተረፈ ለምሊሙ ገሪሁ ዝተፈላለየ ኣዝርእቲ ሸዊቱ፣ ምህረይ ወልደሃንስ እውን ከም ሃገሮም በቲ ጽባቐ ኣዝርእቲ እናተፈስሁ ናብ ጎደና ኣትዩ የርእየና እምበር፣ ከምዚ ዝበለስ ኣዝመራ የለን እንዳበሉ ኣዒንቶም ኣብ ገርሆም እንዳኾለለ ብኸብዶም ሓንቲ ማይ ጥራሕ እንዳበሉ ይጽልዩ ነይሮም። ጸሎቶም ሓንቲ ማይ ጥራሕ እያ ነይራ። ሰኣን ሓንቲ ማይ ዝረኣይዎ ለምዒ ጸምልዩ ከይተርፍ ብምስጋእ ሓንቲ ማይ ክልምኑ ሰማይ ኣንቃረሩ። ምህረይ ወልደሃንስ ጸሊም ደበና እንትጽበዩ፣ ጸሊም ደበና ዝመስል ሺሾ ዕሰል ኣንበጣ ካብ ሰማይ እንትዘንቡ ምርኣዮም ግን ንምእማን ኣጸገመሎም። 1951 ዓመተ ምህረት። ኣብ 1951 ዓመተ ምህረት ዘመነ ኣንበጣ እሽ እሽ ኢልካ ኣባሪርካ ብዘይትውድኦም ሺሾ ዕሰለ ኣንበጣ ዓዲ ተወረረት። ርኢኻ ዘይጽገብ ብቑሊ ዝራእቲ ኣብ ቁልዕነቱ ኣንበጣ ከም ዘይነበረ እንክገብርዎ ብዓይኖም ዝረኣዩ ምህረይ ወልደሃንስ ተስፋ ብምቑራጽ፣ "ኣንታ ጎይታይ፣ መቼስ ፍጡራትካ ኮይንና ንምንታይ ኣንበጣ ፈጠርካ ኣይንብልን?" ኣንበጣስ ፍጡርካ እንድዩ። እንተኾነስ እቶም ኣንበጣ ኣናህብ ግበረልና እሞ መዓር እንተሃቡና እንታይ ደኣ እሞ ክንበልዕ ጎይታይ? ይትረፍ ዶ ንኣና ንኸፍትና ዝኸውን ሓሰር እውን ቅርጥፍጥፍ ኣቢሎምዎ። በሉ ምህረ ወልደሃንስ ይበሃል ይበሉ ደኣ እምበር ኣንበጣ ኣንበጣነቶም ቀጺሎም ነቶም መቐየሪ ታሪክ ምህረ ወልደሃንስ ኮኑ። ከመይ ምህረ ወልደሃንስ ዝቕድስሉ ቤተ ክርስቲያን ቅዳሴ ተወዲኡ ተኣምር ገድሊ ኢዮብ ኣንቢቦም ተመስገን በሉታ። ኢዮብ ዝኹሉ መዓት ወሪድዎ እውን ተመስገን እዩ ዝበለ ብምባሉ እውን ዳግም ፈጠሮ። ዝኾነ ኮይኑ ፈጣሪ ተመስገን እዩ ዝደሊ እሞ ተመስገን በሉታ ኢሎም እንትውድኡ እውን ኣብ ዙርያ እዛ ቤተ ክርስቲያን ምህለላ ኣብ ወትሩ ንላዕሊ ኮይኑ ነበረ። መናእሰይ ከይተረፉ ኣብ መሬት ተደፊኦም ተንበርኪኾምን ይምህለሉ ነበሩ። ነዚ ዝተዓዘቡ ምህረ ወልደሃንስ ኣቱም ዓደይ እቲ ምህለላ ንዓበይቲ ወለድና ድኹማትን ንሕደገሎም። እንተ ኣቱም መናእሰይ ግን ንእዝጊ ንሓግዞም። ተሰዲድና ጸገም ንሕልፍ። እቲ ኣብ ጎዶ ዘሎ እኽሊ ቆልዮም እንተቐንይዋቶም ሓዲግናሎም ንኽድ። እዝጊ ጸሎትና ምህለላናን እንተሰምዐ እውን ማይ እምበር ስገም ኣየዝንበልናን። ኣብ እዋን ሓጋይ ማይ እንተዝነበ እውን ክኢሎም ዝጽመዱ ኣብዑር የብልናን። እቲ ተሓግ ከይተረፈ ፊቖም ወዲኦምዎ እዮም። ካብ ኣንበጣ ዝተረፈ ዓቃይ ሳንዳ ዕረን መታቴርና ሂብና ተወዲኡ። እቲ ዝወረደና መዓት ካብኡ ኣይግደድ። ተመስገን እዩ ዝበሃል እሞ ተመስገን ኢልና ንኺድ ብምባል ዘይተዓንገለ ከብዲ ዝሓዙ መናእሰይ ንኽእል ኢና ዝበሉ ዓበይትን ሒዞም ስደት ኮነ። ናበይ? ምህረ ወልደሃንስ መንገዲ መሪሖም ተስፋ ናብ ዘሕደሩላ ጸለምቲ እንተሸቂሎም እንተስለሚኖም እንትንፋስ ስድርኦም ከትርፉ ንሽቀላን ወከላን ብዝሓዝዋ ጭዃሮ ሕንጉሊጦም ብሽኮ ፍሒሮም እንዳበልዑ ኣብ ዝረኽብዎ ደንበ ገባር ኣሕድሩና ኢሎም እንዳሓደሩ ነዊሕ ተጓዓዙ። ነዊሕ መንገዲ ብዘይ እኽለ ማይ እንትጓዓዙ ኣብ ርእሲ ጥሜት ሕማም ጨለውታ ዘጥቅዕዎ ክልተ ደቆም ተሰዓሩ። ናብቲ ሓደ ወዶም ሽም ጸዊዖም በኽዮም ከይወድኡ ምዕባዩ ሰዓበ። ፍርቂ ዕድሚኦም እንዳወደሱ እንዳቐደሱ ዘገልግልዎ ፈጣሪ ቅንዕ ኢሎም ተማህጸንዎ። እንተወሲዱ ዘይመልስ ፈጣሪ መልሲ ኣይሃበን። ሱቕ በቃ ሱቕ። ፈጣሪ ሱቕ ምባሉ ፈጣርን ሰይጣንን ተኻቲዖም ከም ኢዮብ ክፍትንዎ ዝደለዩ መሲልዎ ግዲ ዝፈትውዋ በዓልቲ እንድኦምን ዝተረፈ ሓደ ወዶምን እንዳጠመቱ በቲ ጥሜት ዘላሕተቶ ድምጾም ተመስገን እምበር እንታይ እሞ ክብል ኮይና ጎይታይ በሉ። በዓልቲ ገዝኦም ብኽያተን ጠጠው ኣቢለን ብቁጥዐ እንታይ በሉ? ተመስገን። መልሲ ምህረይ ከይሰምዓ ኣካላተን ኣጉርዐ። ሆይ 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 በላ። ይትረፍ መልኣኽ ገዝኦምን ቁናምኒ ተጠባሪ መልኣኽ ገዝእን ዝፈጠረ ፈጣሪ እውን ፍታሕ ኣይሃበንን። ምህረይ ወላህን ዝጉህዮም ክልተ ደቅማቶምን ቀቢሮም ሕዚ እውን ከም ኮኾብ ሰማይ ዝረሓቐቶም ጸለምቲ ንምብጻሕ ዝፈትውዋ በዓልቲ ኣዶኦምን ዝተረፈ ሓደ ወዶኦምን ሒዞም ብዝሰኣኑ እኽሊ ናብ ብርኪ ዘይደልደለ ህፃን ብዝተቐረየ ኣብራኽታት ሰንበት ኮነ ንጸለምቲ። እቲ መንገዲ ይኸድዎ ደኣ ኣለዉ እምበር ኣይኽየድን። ግን መማረፂ ኣይነበረን። እንትርፊ ምኻድ፣ በቃ ሱቕ ኢልካ ምኻድ፣ ምኻድ፣ ሕዚ እውን ምኻድ። ሰብ ኣብ ርእሱ ጥሜት ብሕማም እንዳተወድአ፣ እንተ እቲ መንገዲ ጸለምቲ ይትረፍዶ ክውዳእ ወስ ኣይበለን። በረኻታት ዞባ ሰሜን ምዕራብ ትግራይ እንዳተስኡ እንዳወደቑ ሰለይ ይብልዎ ኣለዉ። ብጓህን ብጥሜትን ብውስዋስ ዝሰኣኑ ኣብራኽ በዓልቲ ገዝኦም መኸኸ። ካብ ዝወደቕዎ ምልዓል ተሰኣኑ። ግንበረን ብረሃፅ ተጠመቐ። ገፀን ብረሃፅ እንዳተሓፀበ ብጥሜትን ብጻምእን ዝለሓስ ጎረረአን ከትርክሳ ግዲ ደልየን። ማይ፣ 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 ኣንታ ማይ በላ። ማይ ትመስክር። ማይ ኣብ ዘሎ በረኻ ማይ እንዳበላ ማይ ኮይነን ኣሰር ክልተ ደቀን ሰዓባ። ምህረይ ወላህንስ እንታይ በሉ? እንታይስ ክብሉ ይኽእሉ? ጸለምቲ ኣትዮም ገርሁ ኣማቶም ኮስኪሶም እስትንፋስ ስድርኦም ከትርፉላ ዝሓዝዋ ጭካሮ መፍሓሪ መቐበርን ደቆምን በዓልቲ ገዝኦምን ኮነት። ብቁጥዐ ንሰማይ ኣንቃዕሪሮም ንፈጣሪ ጠመትዎ። ሕራነ ይኹን ጓሂ ብዝሰዓሮ ኣንደበት ኢልካ፣ ኢልካ እንዲኻ፣ ኣንታ ኢልካ እንዲኻ ግዲ ተመስገን በሉ። ደስ ይበልካ። ቀስ ተመስገን፣ ተመስገን፣ ኣንታ ተመስገን ኢሎም ካብ ዘንቃዕረርዎ ሰማይ እንትምለሱ ኣብ ኢዶም ዝሓዝዋ ጭዃሮ ጠመትዋ። ሕዚ እውን ኣይተፈለየሎምን ዘላ ግዲ መሲልዎም። ሕዚ ኸ መን ተሪፍኪ ኢሎም ኣርሒቖም ደርበይዋ። ነቲ ዝተረፈ ወዶም ሒዞም ቁጥዐ ግዲ ጉልበት ኣለቂሕዎም ኮይኑስ ብሓውሲ ጉያ ካብ መቓብር በዓልቲ ገዝኦም ኣርሒቖም ከዱ። ወዶም ካብ ሞት ከህድሙ ካብ ሞት ህድማ። ምህረይ ወላህንስ ኣብ ዓዴት ደብረ ገነት እንዳ መድኃኔ ዓለም ቤተ ክርስቲያን እንዳገልገሉ እንተለዉ መቸም ዓበይቲ እንትሞቱ ኣይትብከዩታ፣ ሞት እኮ ዕረፍቲ እዩ። ካብ ዕረፍቶም እንዳበኸኹም ኣይተስእንዎም። ጎይታና ሞት ንኹሉ ፍጡር ዘይተርፈሉ ሞት ዕረፍቲ ምዃኑ ባዕሉ ሞይቱ ኣርእዩና እዩ እንዳበሉ ዘምህርዎ ረሲዖምዎ ግዲ ኣምሪሮም በኸዩ። ብረሃፅ ወፂኡ ተወሲኡ ግዲ ነይሩ ኮይኑስ ጥብ ዝብል ንብዓት ኣብ ገጾም የለን። ላሕታት ድምፂ ዝዓጀቦ ብኽያት ግን ጠጠው ዘብሎ ተሰኣነ። ሞት እኮ ዕረፍቲ እዩ። ኢሉ መን ይምዓዶም? መንከ ሞት ዕረፍቲ እዩ ዶ ትብለና ኣይነበርካን ኢሉ የዘክሮም። ኣንታ ብኽያቶም ኣንደበት ኣይገበሩሉን በለ። መረይ ሞት እኮ ዕረፍቲ እዩ ምባሎም እንተዝክርዎ እውን ዓበይቲ እንተሞቱ እዩ ሞት ዕረፍቲ ዝበልኩ እምበር ብጥሜት ብጻምእ ዘገርፍ ህፃን ሞት ዕረፍቲ እዩ መዓዝ ኢለ። ጎይታና ባዕሉ ሞይቱ ዘርእየና እኮ ብህፃኑ ኣይኮነን፣ እወ ብህፃኑ ኣይኮነን ኢሎም ዝማጎቱ ይመስሉኒ እምበር ብኽያቶም ገንፊሉ ልዕሊ ቁጽሮም ስለ ዝነበረ ጠጠው ኣይበሉን። ኣብ ቅድሚኦም ዝተገተረ ዝድፈር ዘይመስል ገታር ጎቦ ምህሬ ወልደሃንስ ወዶም ሓዚሎም ይሓኽርዎ ኣለዉ። ኣሰጋግምኦም ኣብቲ ቅርቅርቲ ጎቦ ወፂኦም ፈጣሪ ክምጉትዎ ዝሓሰቡ እዩ ዝመስል። ኣብቲ ቅርቅርቲ ጎቦ ከይበጽሑ ጸሓይ ዓሪባ ጸለግለግ ኮይኑ ነቲ ጎቦ ካብ ዓይኒ ምህሬ ወልደሃንስ ከወሎ። ጸሓይ ምዕራባ ዝፈጠሮ ኣጋጣሚ ኣብ ርሑቕ ጫፍ ጎቦ ዓለም ዝመነኑ ባሕታውያን ዝነብሩሉ ኣብ ዞባ ሰሜን ምዕራብ ገዳም ኣቡነ ጴንጦንዮስ ሓዊ ብልጭ ብልጭ እንትብል ንኽሪኡ ረድኦም። ተመስገን ዘንጊዖምዎ ዝነበሩ ምህረይ እታ ዋሕዋሕታ ሓዊ ተመስገን ኣዘኪራቶም። ተመስገን፣ ተመስገን፣ ተመስገን ጎይታ ይበሉ። ኣብ ርእሲ ኣብ ርእሲ ተመስገን ምድግጋሞም ፈጣሪ ከየመስገኑ ዝመጽዎ መንገዲ ከከሓሕሱ ዝደለዩ ይመስል። ምህረይ ወልደሃንስ ወዮ ብጾምን ብጸሎትን ግዲ ለሚዶሞ ነብሶምስ ብስኣን እኽሊ ኣይተሸነፉ፣ ሕማም እውን ኣየጥቅዖምን። እንተ ንዝሓዝዎ ወዶም ግን እታ ዋሕዋሕታ ሓዊ ዝብላዕ ኣልኪፎም ህይወቱ ዘትርፉላ ጭንጭልታ ተስፋ ኣስነቐቶም። ክልቲኡ ኢዶም ናብ እግሪ ቀይሮም ብኣርባዕቲኡ መሓውሮም ኣካይዳ ጋውና እንዳኸዱ ነቲ ጎቦ ሓኸርዎ። እዛ ንእሽተይ ዋሕዋሕታ ሓዊ ገዚፋ ፈለስቲ ዝምገቡላ ኣልቋይ ዝሓዘት ቁራዕ ምጎ ኣልቋይ ተምግብ ኣላ። ኣብ ጥቓ እዛ ርቋዕ ድማ ምስ ምህረይ ወልደሃንስ ተሰዲዶም ነብሶም ጥራሕ ዘሽከሙ ዝመጹ መናእሰይ ምጎ እንዳበልዑ ረኸብዎም። ምህረይ ወልደሃንስ ነቲ ዝበልዕዎ ዘለዉ ምጎ እምበር መንነቶም እቶም መናእሰይ ልቢ ኣይበልዎን። ልቢ እንተዝብልዎ ወሊድካ ርኣዮ ዝብል ብሂል ሓያል መርገም ምዃኑ ምነገርዎም። ምህረይ ወልደሃንስ እቲ ምጎ ከይወድኡ ግዲ ሰጊኦምስ፣ ኣንታ ፍርቂ ጥርዮ ዝኾኑ ንዝወደይ ትርፈለይ በሉ ብዘይውኒኦም። ኮፍ ደኣ ይበሉ እሞ እቲ ቆልዓ የውርድዎ። ምጎስ መሊኡ ኣሎ በሎም ሓደ ፈላሲ። ምህረይ ወልደሃንስ ወዶም ካብ ዝባኖም ከየውረዱ ንሰማይ ኣንቃዕሪሮም፣ ተመስገን፣ ተመስገን፣ ተመስገን ጎይታይ ኢሎም ፈጣሪኦም ኣመስገኑ። ፈጣሪኦም ኣመስጊኖም ምስ ወድኡ ኣብ ቅድሚኦም ብስባር ገልዒ ትኩስ ምጎ ዓልቋይ ዕጉግ እንዳበለ ቀረበሎም። ሓፈጽታ እቲ ትኩስ ምጎ ከይጎሰምዎ ነፍሲ ይዘርአሎም። ይብልዑኸስ እቲ ቆልዓ የውርድዎ እሞ የብልዕዎ በለ መንእሰይ ፈላሲ። ምህረይ ወልደሃንስ ነዚ መንእሰይ ፈላሲ ምስ ረኣዩ፣ ብንኡሰይ ከማኻ እንተዝምንኩስ ርእየ ኣይምሰኣንኩን በሉ ብሓሳቦም። የውርድዎ እባ በሉ እቲ ፈላሲ ደጊሙ። መምህረይ ወልደሃንስ ድንግጽ ኢሎም ድንቂ ኢሎም ካብ ዝባኖም ንወዶም ከውርዱ ሃሰስ እንተበሉ ወዶም ደሪቑ እስትንፋስ ኣልቦ ኮይኑ ጸንሖም። መምህረይ ወልደሃንስ ብድሕሪ'ዚ ንፈጣሪ ተመስገን ይበሉ ይውቀስዎ ብዕሊ ዝዝክርዎ ነገር የለን። ኮይኑ ግን ኣብታ ምስ ስድርኦም ክኣትውዋ ዝሓሰቡ ጸለምቲ ኣትዮም። እዞም ዓበድበድ ዘብሎም ሰብ ኣይመጹ እንትበሃሉ ጥራሕ እዮም ኣጸቢቖም ዝዝክሩ። ድሕሪ ነዊሕ እዋን ዘበን ምስ ተቐየረ መምህረይ ወልደሃንስ ዕቡድ እንዳተባሃልኩ ካብ ጸለምቲ ካብ ዝነብር ናብቲ ዘኽብረኒ ህዝቢ ከይደ ስድራይ ምህላቖም ኣርዲኤ ከጋፍሖም እሞ ደብረይ እንዳገልገልኩ ክነብር ኢሎም ዓዶም ኣተዉ። ግራውቶም ብዝራእቲ ምሸላ ባሕርን ጣፍ ተሸፊኑ እቲ ንዓጺድ ዝበጽሐ ሰገምን ኣጓዝ ሓደ ስድራ እንዳዓጸዱ ተረኸብዎም። መምህረይ ወልደሃንስ ግራቶም ምዃኑ ንምርግጋጽ ገዝኦም ኣለሽዎም። ገዝኦም ባዕላ ግራት ኮይና መንደቕ ገዝኦም ድማ ኳና ደረቕ ኮይና ረኣይዋ። ከምዚኣቶም ዓቢደ ድየ እኒኦኹ ማለት ኢሎም ብውሽጦም ተዛሪቦም ብኣንደበቶም ግን ቃል ከይተንፈሱ ኣብ እንዳ ሓዎም ዓረፉ።